ሰላም፣ ከመይ ውዒልኩም ዝኸበርኩም ተኸታተልቲ? ዜና እንሆ፣ ብቐዳምነት ኣርእስታቱ። ኣብ ዞባ ሰሜናዊ ቀይሕ ባሕሪ ኩነታት ማሕረስ ጽቡቕ ከም ዘሎ ተሓቢሩ። ኣብ ንኡስ ዞባ በሪኽ ሰፊሕ ናይ ምግራብ ንጥፈታት ይካየድ ኣሎ። ኣብ ንኡስ ዞባ ዓዲ ቀይሕ ንጽጉማት ሓረስቶት ንዘርኢ ዝውዕል ገንዘባዊ ሓገዝ ተዋሂቡ። ኣብ ዚምባብዌ ምስ ፕሬዚደንታዊ ምርጫ ዝተኣሳሰር ግጭት ተወሊዑ። ኣሜሪካ ኣብ ልዕሊ ሰበ ስልጣን ቱርኪ እገዳ ኣጽዲቓ። ኣብ መንጎ ሩስያን ጆርጅያን ዘሎ ዘይምቅዳው መሊሱ ከይዓርግ ተሰጊኡ። ኣብ ዞባ ሰሜናዊ ቀይሕ ባሕሪ ካብ ከበሳ ብዝወረደ ወሓይዝ ሰፊሕ መሬት ሕርሻ ስለ ዝሰተየ ኩነታት ማሕረስ ጽቡቕ ከም ዘሎ ተገሊጹ። ወኪል ኤሪና መሓሪ በላይ ንዘዳለዎ ጸብጻብ ሻም ተወልደ ከቕርቦ እዩ። ኣብ ዞባ ሰሜናዊ ቀይሕ ባሕሪ ንጥፈታት ማሕረስ ብጽቡቕ ይሰላሰል ከም ዘሎ ብ31 ሓምለ ኣብ ከተማ ባጽዕ ኣብ ዝተኻየደ መንፈቓዊ ገምጋም ምምሕዳር ዞባ ተሓቢሩ። ኣብቲ ጨናፍር ሚኒስትርታት፣ ምምሕዳራት ንኡስ ዞባታትን ማሕበራትን ጸብጻብ ንጥፈታት ስርሐን ብመንጽር ዝነበረ ሓያልን ድኹምን ጎድንታት ዘቕረባሉ ኣኼባ፣ ኣብ ንኡስ ዞባታት ፎሮ፣ ሽዕብ፣ ጊንዳዕ፣ ኣፍዓበትን ባጽዕን ዝርከብ ሰፊሕ መሬት ሕርሻ ካብ ከበሳ ብዝወረደ ወሓይዝ ከም ዝሰተየ፣ ከም ውጽኢቱ ድማ ብደረጃ ዞባ ኣስታት 33,000 ሄክታር ክሕረስ እንከሎ፣ 84 ሚእታዊት ካብኡ ከም እተዘርአ ተገሊጹ። ኣብ እዋን ሓጋይ ዝተኻየደ ሕርሻዊ ንጥፈት ብሳጋሚ ባርኖስ ቀውዒ ብምጥቅዑ፣ ሓረስቶት ሕጽረት መግቢ እንስሳ ኣጋጢሞም ምንባሩ ዝጠቐሰ እቲ ጸብጻብ፣ ማይን ሓመድን ንምዕቃብ ኣብ ንኡስ ዞባታት ኣፍዓበት፣ ናቕፋ፣ ሽዕብ፣ ጊንዳዕ፣ ባጽዕን ፎሮን ብኣብዑርን ጉልበት ሰብን ኣድማዒ ወፈራታት ከም እተኻየደ፣ ንኣብነታውያን ሓረስቶት ካብ ዝተዓደላ 100 ናይ ጸባ ከብቲ ድማ እተን 32 ወሊደን ምራኹተን ንኻልኦት ሓረስቶት ከም እተዋህቡ ኣብሪሁ። ኣብ ህንጻዊ ስርሓት ድማ ኣሕዳሪት ቤት ትምህርቲ ጻብራ ከም እተዛዘመት፣ ኣብ ነፋሲት፣ ጊንዳዕን ማይ ሓባርን ዝርከባ ኣብያተ ትምህርቲ ትሕተ ቅርጺ ይማልኣለን ከም ዘሎ፣ ፕሮጀክታት ማይ ገልዓሎን ኢራፋይለን ከምኡውን መደበር ጥዕና ዔላባቡ ህንጻዊ ስርሓቱ ከም እተጻፈፈ ክግለጽ እንከሎ፣ ኣብ መላእ እቲ ዞባ 12 ራህያታት ንምስራሕ ዝተበጋገሰ ስራሕ ከም ዘሎ ተሓቢሩ። ብዘይካዚ ኣብ መዳያት ትምህርቲ፣ ጥዕና፣ ስፖርትን ዕቃበ ቅርስታትን ዝተሰላሰለ መደባት፣ ከምኡውን ዝነበረ ሕጽረታትን ብድሆታትን ብዝርዝር ቀሪቡ። ኣመሓዳሪ ዞባ ሰሜናዊ ቀይሕ ባሕሪ ብርጋደር ጀነራል ተኽለ ልብሱ ኣብ ዘስምዖ መዕጸዊ ቃል፣ ኣብ ዝትግበር መደባት ስራሕ ተሳታፍነት ህዝቢ ክብ ንምባል ተራ ኣመሓደርቲ ንኡስ ዞባታት ክዓዝዝ ብምዝኽኻር፣ ሰራሕተኛታት ሰዓት ስራሕ ብምኽባር ስሉጥን ጽፉፍን ኣገልግሎት ክህቡ ምእንቲ ምምሕዳር ዞባ ብዕቱብ ሒዝዎ ካብ ዘሎ መደባት ምዃኑ ኣነጺሩ። ኣብ ዞባ ማእከል ኣብ 21 ዓድታት ንኡስ ዞባ በሪኽ ብዝሰላሰል ዘሎ ኮም ዝመርሖ ናይ ምግራብ ንጥፈታት ዛጊት ኣብ 145 ሄክታር ልዕሊ 200,000 ፈልሲ ኣግራብ ተተኺሉ። በዚ ካብ ወርሒ መጋቢት ዝጀመረ ወፈራታት ፈለማ ብደረጃ ዓድታት ናይ ምዝላይን ንፈልሲ ዝኸውን ጎዳጉዲ ናይ ምኹዓትን ስራሕ ከም እተዓመ ዝሓበረ ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ፣ ካብቲ ዝተተኽለ ፈልስታት 90 ሚእታዊት ቀላሚጦስ፣ ዝተረፈ 10 ሚእታዊት ድማ መበቆላዊ ኣግራብ ምዃኑ ኣነጺሩ። ኣመሓዳሪ ንኡስ ዞባ በሪኽ ኣቶ ተስፉ ፍስሃጽዮን ብግዲኡ፣ ነበርቲ ብሓፈሻ መንእሰያት ድማ ብፍላይ ንዓወት ናይቲ መደብ ንዘርእይዎ ዘለዉ ተወፋይነት ሞጊሱ። ነበርቲ ድማ ነቲ ብክኢላታት ሕርሻ እናተሓገሱ ዝተኸልዎ ፈልስታት ኣግራብ ኣድላይ ሓለዋን ክንክንን ክገብርሉ ምዃኖም ኣረጋጊጾም። ኣብ ወቕቲ ክራማት ንጽጉማት ሓረስቶት ብደረጃ ኮምን መንግስትን ዝተፈላለየ ደገፍ ይግበር እዩ። ከም ኣካል ናይዚ ኣብ ንኡስ ዞባ ዓዲ ቀይሕ ንመግዝኢ ዘርኢ ዝውዕል ገንዘባዊ ሓገዝ ንጽጉማት ሓረስቶት ተዓዲሉ። ወኪል ኤሪና ሚልዮን ኣፈወርቂ ንዘዳለቶ ጸብጻብ ኣዜብ ብርሃነ። ኣብ ንኡስ ዞባ ዓዲ ቀይሕ ኣብ 16 ምምሕዳራት ከባቢ ንዝርከቡ ጽጉማት ሓረስቶት ንመግዝኢ ዘርኢ ዝውዕል 2,160,000 ናቕፋ ሓገዝ ተዋሂቡ። ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ጊደዎን መንገሻ ኣብ ዝሃቦ ሓበሬታ፣ እቶም ጽጉማት ሓረስቶት በብምምሕዳሮም ዝተለልዩ ምዃኖም ብምግላጽ፣ ዝተዋህቦም ሓገዝ ኣብ ግቡእ መዓላ ከም ዘውዕልዎ እትከታተል ኮሚተ ቆይማ ከም ዘላ ኣብሪሁ። ብሰንኪ ዘርኢ እቲ ግራት ጥራዩ ከይተርፍ፣ መንግስቲ ብዕቱብ ጠሚቱ ኣብታ እዋን ዘርኢ ኣስታት 2.1 ሚልዮን ገንዘብ፣ ነፍሲ ወከፍ ተጠቃሚ ኸዓ 800 ናቕፋ ወሲዱ ዘርኢ በብዓይነቱ ተመዲቡሎም ኣሎ ማለት እዩ። ናይ ስገም፣ ናይ ስርናይ፣ ናይ ጣፍ ተባሂሉ። ስለዚ በዚ መሰረት እዩ እቲ ዕደላ ዝካየድ ዘሎ። ንኣስታት 2700 ተጠቀምቲ ሓረስቶት ከዓ ይዕደል ኣሎ። እዚ ሕጂ ኣብ 16 ምምሕዳር ከባብታት እዩ ማለት እዩ። ሓገዝ ዝተዋህቦም ሓረስቶት ብወገኖም መንግስቲ ብዝገበረሎም ሓገዝ መሬቶም ክዘርኡ ከም ዝበቕዑ ብምሕባር ርቡሕ ምህርቲ ክረኽቡ ኣበርቲዖም ከም ዝሰርሑ ገሊጾም። ምስቲ 2017 ዝነበረ ዋሕዲ ክራማት ህዝቢ ዝርኢ ሒዙ ኣይጸንሐን፣ ዋላ ቀለብ ንኣብዑር ኣይጸንሐን። ሕጂ ኸዓ መንግስትና ንሓደ ሓረስታይ 800 እናኸፈለ፣ ሕጂ ዘርኢ ይዕድል ስለ ዘሎ፣ ክራማት ከዓ ሕጂ ይጅመረና ስለ ዘሎ፣ ዓብዪ ተስፋ እዩ ዘለና። ኣብ ጽቡቕ እዋን፣ ኣብ ጽቡቕ ማይ ዘለዎ ክራማት ረኺብና ስለ ዘለና ከዓኒ ዕዉታት ክንኸውን ተስፋና ሙሉእ እዩ። ዘርኢ ኣይነበረናን። ካብ ዘርኢ ጠጠው ኢልና ጸኒሕና። ሕጂ ብሰንኪ ደርቂ ብዙሕ ግዜታት ማይ ኣይነበረን። ሕጂ ማይ ምስ ወቕዐ ኸላስ፣ ብእንታይ ክንዝሪ ኢልና ብዙሕ ተሻቒልና ጸኒሕና። ኣልሓምዱሊላህ፣ ላኪን መንግስትና ረድያትና። ዘርኢ ስኢንና ጸኒሕና። ዘርኢ ስኢንና፣ እዚ ኩሉ ማሕረስ ጠጠው ኢሉ ጸኒሑ። ሕጂ መንግስቲ ጸዊዑ፣ ዛራ ገለ ወስዶ ኢሉ ምስ 800 ወሲድና። ዘርኢ ረኸብና። ብዘይካዚ ኣብ መደበር ፈልሲ ንኡስ ዞባ ዓዲ ቀይሕ ተዳልዩ ዘሎ ልዕሊ 315,000 ፈልስታት ገረብ ን18 ምምሕዳራት ከባቢ ክወሃብ ምዃኑ ክኢላ ልምዓት ኣግራብን እንስሳ ዘገዳምን ኣቶ ዮሃንስ ክፍለማርያም ሓቢሩ። ንሎሚ ዓመት ዝተዋህበ መደብ ነይሩና። እቲ መደብ ምስ ብዙሕ ጸገማቱ 315,620፣ 16 ዓይነት ፈልሲ ገረብ ኣዳሊና ንርከብ ዘሎ። ኣብዚ ወርሒ ሓምለ ናብ ተዳልዩሉ ዘሎ ማይ ኩዖታት ክንተኽሎ መደብ ሒዝና ኣለና። ዳርጋ እተን ምምሕዳር ከባቢታት ብምሉአን ክበጽሐን እዩ። ከከም ብቁጽሪ ይፈላለ እንተዘይኮይኑ፣ እተን ምምሕዳር ከባቢታት ብምሉአን ፈልሲ ገረብ ክተኽላ እየን። 21 ምምሕዳር ከባቢታት እየን ዘለዋና፣ እተን ሰለስተ ናይ ከተማ ሓዊስካ ማለት እዩ። እተን ናይ ከተማ እቲ ኣብ ቀጽሪ ኣባይቶም ክተኽሉ እዮም። እቶም ናይ ገጠር 18 ምምሕዳር ከባቢታት ከኣ ኣብ ቦትኡ ኣብ መማይ ኩዖታቶም ኣብ ሕሩም ሕዛእቶም ክተኽሉ እዮም። ኣብ ወጻኢ ዝነብሩ ዜጋታት ሃገራዊ ማሕበር ምትብባዕ ፈጠራውነት ኤርትራ ንምሕያል ቅሩብነቶም ኣረጋጊጾም። ጋዜጠኛ ዳናይት ገብረሂወት ብዛዕባ እዚ ተወሳኺ ኣለዋ። ኣብ ወጻኢ ዝነብሩ ዜጋታት መስራቲ ጉባኤኡ ብ21 ሓምለ ንዘቃንዐ ሃገራዊ ማሕበር ምትብባዕ ፈጠራውነት ኤርትራ ንምሕያል ዓቕሞም ዘፍቅዶ ኣበርክቶ ክገብሩ ቅሩብነቶም ኣረጋጊጾም። ንሳቶም ነዚ ዝገለጹ፣ ሃገራዊ ማሕበር ምትብባዕ ፈጠራውነት ኤርትራ ትማሊ 1 ነሓሰ ኣብ ኣዳራሽ ኤርትሮ ጀርመን ኣብ ዝወደቦ ርክብ እዩ። ኣቦ መንበር ማሕበር ኣቶ ሳሙኤል ገብረኣዶናይ ኣብ ዘስምዖ ቃል፣ ዕላማ እቲ ርክብ፣ ኣባላት ማሕበር ዝኾኑ መሃዝትን ሰናዕትን ምስ ኣብ ዝተፈላለያ ሃገራት ዝነብሩ ኤርትራውያን ድንድል ብምፍጣር፣ ናይ ሓሳባት ይኹን ገንዘባውን ንዋታውን ሓገዛት ዝረኽብሉ ባይታ ንምጥጣሕ ምዃኑ ሓቢሩ። ማሕበር ኣብ ምህዞን ፈጠራውነትን ንዝነጥፉ ጥራይ ዘይኮነስ፣ ንኣተባባዕቲ ፈጠራውነት እውን ከም ዝጥርንፍ ብምጥቃስ ድማ፣ ፍርያት መሃዝቲ ኣብ ገስጋስ ምዕባለ ሃገር ተራ ከም ዝህልዎ ንምግባር ብዕቱብ ተታሒዙ ከም ዘሎ ኣብሪሁ። ካብ ዓባይ ብሪጣንያ ዝመጸ መንእሰይ ዮናታን ዑቕባሚካኤል ብወገኑ፣ ንኣገዳስነት ምምስራት ሃገራዊ ማሕበር ምትብባዕ ፈጠራውነት ኤርትራ ብምጥቃስ፣ ቴክኒካውን ፋይናንሳውን ሓገዛት ኣብ ምብርካት፣ ከምኡውን ደገፍቲ ሓሳባት፣ ተወዳዳሪ ናይ ፈጠራውነት ውጽኢትን መወከሲ መጻሕፍትን ኣብ ምቕራብን ካልእን ክሰርሑ ድሉዋት ምዃኖም ገሊጹ። ተሳተፍቲ ብወገኖም፣ ብዝተጸንዐ ኣገባብ ሓሳብ ዘቕርቡ ሰባት ኣብ ማሕበር ክጥርነፉ፣ ምዕቡል ናይ ስነዳ ኣገባብ ክተኣታቶ፣ ቀጻሊ ስልጠናታት ክውደብ፣ ርክብ ማሕበር ምስ ኣብ ወጻኢ ሃገር ዝነብሩ ኤርትራውያን ንምድልዳል ድማ ክስርሓሉ ተላብዮም። ኣብቲ ኣጋጣሚ ዝተፈላለየ ፈጠራዊ ስርሓት ንተዓዘብቲ ቀሪቡ። ሃገራዊ ማሕበር ምትብባዕ ፈጠራውነት ኤርትራ ኣብ ኩሉ መዳያት ዝግበር ፈጠራውነት ንምትብባዕን ንምምዕባልን ኣብ ትሕቲ ጽላል ሚኒስትሪ ትምህርቲ ዝተመስረተ ማሕበር እዩ። ኣብ ንኡስ ዞባ ናቕፋ ካብ መፋርቕ ወርሒ ጥሪ ጀሚሩ ኣብ ምዕቃብ ሓመድን ማይን ከምኡውን ምስራሕ ዲጋን ምጽጋን ጽርግያን ዘተኮረ ማእቶታዊ ንጥፈታት ይሰላሰል ኣሎ። ነበርቲ ንኤሪና ኣብ ዝሃብዎ ሓበሬታ፣ እቲ ወፈራ መቐጸልታ ናይቲ ኣቐዲሞም ከካይድዎ ዝጸንሑ ኮማዊ ስርሓት ምዃኑ ብምግላጽ፣ እቲ ዕላማ ጉልበቶምን ገንዘቦምን ብምውህሃድ ጸጋታት ከባቢኦም ናብ ረብሕኦም ንምቕያር ከም ዝኾነ ገሊጾም። ምምሕዳር ንኡስ ዞባ ዝገብረሎም ናይ ሲሚንቶን መሳርሒታትን ደገፍ ኣብ ኣድማዕነት ናይቲ ስራሕ ዓቢ ኣስተዋጽኦ ከም ዝነበሮ እውን ሓቢሮም። ሓላፊ ቤት ጽሕፈት ሚኒስትሪ ሕርሻ ኣብቲ ንኡስ ዞባ ኣቶ መሓመድ ሳልሕ መሓመድ ዓሊ ብወገኑ፣ ነበርቲ ንዝጸንሖም ሕጽረት ቀረብ ማይን ጸገም መጓዓዝያን ንምቅላል ወሲዶሞ ዘለዉ ተበግሶ ብኣብነት ዝጥቀስ ምዃኑ ብምግላጽ፣ ካልኦት ከባቢታት ተመሳሳሊ ተበግሶ ክወስዱ ኣዘኻኺሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜና እዩ። ኣብ ዚምባብዌ ምስ ፕሬዚደንታዊ ምርጫ ዝተኣሳሰር ግጭት ከም ዝተወልዐ ማዕከናት ዜና ኣቃሊሐን። በቲ ብ1 ነሓሰ ኣብ ርእሰ ከተማ ሃራሬ ኣብ መንጎ ሰልፈኛታትን ሓይልታት ጸጥታን ዝተኻየደ ግጭት ብውሕዱ ሰለስተ ሰባት ከም ተቐትሉ ክግለጽ እንከሎ፣ ከቢድ ጸጥታዊ ዕግርግር ከም ተፈጥረ ናይ ቀረባ ተዓዘብቲ ሓቢሮም። መራሒ ተቃዋሚ ሰልፊ ኔልሰን ከሚሳ ኣብቲ ምርጫ ከም ተዓወተ እኳ ይገልጽ እንተሎ፣ ኣብ ስልጣን ንዘሎ ሰልፊ ዛኑ PF ወኪሉ ዝወዳደር ዘሎ ፕሬዚደንት ኢመርሰን ምናንግጋዋ፣ ኮሚሽን ምርጫ ውዱእ ውጽኢት ክሳብ ዝገልጽ ትዕግስቲ ከም ዘድሊ ሓቢሩ ኣሎ። ፕሬዚደንት ኢመርሰን ንፕሬዚደንት ነበር ሮበርት ሙጋቤ ተኪኡ ይመርሕ ከም ዘሎ ይፍለጥ። ውድብ ሕቡራት ሃገራት፣ ኤውሮጳዊ ሕብረትን ካልኦት ኣህጉራውያን ውድባትን መንግስቲ ነቲ ተኸሲቱ ዘሎ ኩነታት ንምህዳእ ክጽዕር ጸዊዖም ኣለዉ። መንግስቲ ሩዋንዳ ንሰደድ ውጽኢት ኣልባሳት ሃገሩ ካብ ኣሜሪካ ወጻኢ ካልእ ዕዳጋ ሃሰው ይብል ከም ዘሎ ብ31 ሓምለ ገሊጹ። መንግስቲ ሩዋንዳ ነዚ ዝሓበረ ብታሪፍ እታው ካልኣይ ኢድ ኣልባሳት ኣብ መንጎ ሃገሩን ኣሜሪካን ብዝተፈጥረ ምስሕሓብ ምምሕዳር ፕሬዚደንት ትራምፕ ንሩዋንዳ ተዋሂቡ ዝጸንሐ ፍቓድ ካብ ቀረጽ ነጻ ሰደድ ክዳውንቲ ናብ ኣሜሪካ ከም ዝሰረዞ ድሕሪ ምግላጹ እዩ። ምምሕዳር ፕሬዚደንት ትራምፕ ነዚ ስጉምቲ ዝወሰደ መልሰ ግብሪ ናይቲ መንግስቲ ሩዋንዳ ንትካላት መፍረ ክዳውንትን ጫማን ሃገሩ ንምትብባዕ ኣብ ልዕሊ እታው ካልኣይ ኢድ ኣልባሳትን ጫማታትን ወሰኽ ቀረጽ እታው ድሕሪ ምውሳኑ እዩ። ኣብ 2016 ኬንያ፣ ኡጋንዳን ታንዛንያን ብተመሳሳሊ ምኽንያት ኣብ ልዕሊ እታው ካልኣይ ኢድ ክዳውንቲ ቀረጽ እታው ከም ዝወሰና ይፍለጥ። እቲ ስጉምቲ ድማ ምስ ኣሜሪካ ኣብ ምትፍናን ኣእትይወን ኣሎ። ኣሜሪካ ኣብ ልዕሊ ሚኒስተራት ፍትሕን ውሽጣዊ ጉዳያትን ቱርኪ እገዳ ኣጽዲቓ። እቲ እገዳ ጸጋታት ናይቶም ሰበ ስልጣን ክድስክል፣ ምስ ዝኾነ ኣሜሪካዊ ትካል ድማ ናይ ትውጊት ንጥፈታት ከየካይዱ ዝኽልክል እዩ። እቲ ስጉምቲ መልሰ ግብሪ ናይቲ ኣብ ወርሒ ሓምለ 2016 ኣብ ዝተኻየደ ፍሹል ፈተነ ዕልዋ ኢድ ነይርዎ ተባሂሉ ብመንግስቲ ቱርኪ ተኣሲሩ ዘሎ ኣሜሪካዊ ምዃኑ ምምሕዳር ፕሬዚደንት ትራምፕ ኣፍሊጡ ኣሎ። ነቲ ስጉምቲ ዝኾነነ መንግስቲ ቱርኪ ቅጽበታዊ መልሰ ግብሪ ክህብ ምዃኑ ሓቢሩ ኣሎ። በዚ ድማ ኣብ መንጎተን ሃገራት ዝጸንሐ ዲፕሎማስያዊ ዘይምቅዳው መሊሱ ክዓርግ ከም ዝኽእል ተንተንቲ ይእምቱ። ክልቲአን ሃገራት ድሕርቲ ኣብ 2016 ኣብ ቱርኪ ዝተኻየደ ፍሹል ፈተነ ዕልዋ ዝምድነን እናሻሕከረ ከም ዝመጸ ዘመልክቱ ጸብጸባት፣ ቱርኪ ዝምድና ምስ ሩስያን ቻይናን ንምምዕባል ትሰርሕ ከም ዘላ የረድኡ። እታ ሃገር ድሮ ኣብቲ ሩስያን ቻይናን ዘለዎ ምትእኽኻብ ብሪክስ ኣባልነት ሓቲታ ከም ዘላ ይፍለጥ። ኣብ መንጎ ሩስያን ጆርጅያን ዘሎ ዘይምቅዳው መሊሱ ክዓርግ ከም ዝኽእል ምስቲ ዞባ ቅርበት ዘለዎም ወገናት ስግኣቶም ገሊጾም። ንሳቶም ነዚ ዝሓበሩ፣ ጆርጅያ ምስ ኣሜሪካ ንኽልተ ሳምንታት ዝቕጽል ወተሃደራዊ ልምምድ ብ1 ነሓሰ ድሕሪ ምጅማራ እዩ። ዕላማ ናይዚ ኣብ ግዝኣት ጆርጅያ ዝካየድ ዘሎ ልዕሊ 3000 ወተሃደራትን ብርክት ዝበለ ኣጽዋርን ዝሳተፍዎ ዘሎ ልምምድ ወተሃደራዊ ዓቕሚ እታ ሃገር ንምጉልባት ምዃኑ እኳ ይግለጽ እንተሎ፣ ምስ ጎረቤታ ሩስያ መሊሱ ከፈሓፍሓ ከም ዝኽእል ይእመት። ክልቲአን ሃገራት ብጉዳይ ዋንነት ዞባ ደቡብ ኦስትያ ኣብ 2008 ኣብ ወተሃደራዊ ረጽሚ ድሕሪ ምእታወን፣ እቲ ወጥሪ ሰላማዊ መዓልቦ ከም ዘይረኸበ ጸብጸባት ይጠቕሱ። ሩስያ ነዚ ሓድሽ ወተሃደራዊ ልምምድ ብዝምልከት ዛጊት ዘውጽኣቶ መግለጺ እኳ እንተዘየለ፣ ተመሳሳሊ መልሰ ግብሪ ክትወስድ ከም ትኽእል ግን ናይ ቀረባ ተዓዘብቲ ይእምቱ። እቲ ልምምድ ኣብ መንጎ ኣሜሪካን ሩስያን ንዘሎ ዘይምቅዳው ከጋድዶ ከም ዝኽእል እውን ይግለጽ። ኣባል ሃገራት ደቡባዊ ምብራቕ ኤስያ ማለት ኣስያን ኣብ ንግዳውን ጸጥታውን ጉዳያት ንምዝታይ ኣብ ሲንጋፖር ርክብ ሚኒስትራት ጉዳያት ወጻኢ የካይዳ ኣለዋ። እተን ሃገራት ኣብዚ ርክብ እዚ ነጻ ንግዲ ከምኡውን መጥቃዕቲ ሳይበር ንምግታእ ሓባራዊ ስምምዕ ክኽትማ ትጽቢት ከም ዝግበር ዝገለጹ ተዓዘብቲ፣ እቲ ስምምዕ ንሩስያ ዝጸንበረ ክኸውን ከም ዝኽእል ኣሚቶም ኣለዉ። እተን ሃገራት ሩስያ ኣብ ምግታእ መጥቃዕቲ ሳይበር ክህልዋ ዝኽእል ኣበርክቶ ቀሊል ከም ዘይከውን እየን ዝሕብራ። እቲ ስጉምቲ ኣብ ጸጥታ ኣባል ሃገራት ኣስያን ጸጥታዊ ስግኣት ፈጢሩ ከም ዘሎ ዝሓለፈ ቀረባ ሳምንታት ኣብ ሲንጋፖር ንዘጋጠመ መጥቃዕቲ ብምጥቃስ ጸብጻባት የረድኡ። በቲ መጥቃዕቲ 1.5 ሚልዮን ሰነዳት ሚኒስትሪ ጥዕና እታ ሃገር ከም ተዘምተ ይፍለጥ። ምትእኽኻብ ኣስያን ንኢንዶኔዥያ፣ ታይላንድ፣ ማሌዥያ፣ ሲንጋፖር፣ ቪየትናም፣ ፊሊፒንስ፣ ሚያንማር፣ ካምቦድያ፣ ላኦስን ብሩነይን ይሓቁፍ። ኣብ ኣፍሪካ ብሓፈሻ፣ ኣብ ሴኔጋል ድማ ብፍላይ ብብዝሒ ዝርከብ ገረብ ድማ ፍርኡ ልዑል መኣዛን ጥዕናዊ ጥቕምን ከም ዘለዎ ብምርግጋጹ፣ ጠለቡ ኣብ ዕዳጋታት ሃገራት ምዕራብ ብልዑል መጠን ከም ዝነሃረ ተሓቢሩ። ፍረ ድማ ብቫይታሚን ሲ፣ ካልሽየም፣ ማግኔዥየምን ካልኦት ንወዲ ሰብ ኣገደስቲ ዝኾኑ ባእታታትን ሃብታም ብምዃኑ እዩ ልዑል ጠለብ ረኺቡ ዘሎ። ኣሜሪካዊ ትካል ልስሉስ መስተ ኮካ ኮላ፣ ብሪጣናዊ ትካል ፍርያት ርግኦ ዮቮቫሊን ኣሜሪካዊ ትካል ኮስትኮን ገለ ካብተን ንፍረ ድማ ናብ ሓርጭ ብምቕያር ብዝተፈላለየ ዓቐን ኣብ ዕዳጋ ዘቕርባ ዘለዋ ትካላት ምዃነን ይግለጽ። በዚ ድማ ኣብ ሴኔጋል መጠን ሰደድ ፍረ ድማ ኣብ 2013 50 ቶን ዝነበረ ኣብ 2017 ኣብ 450 ቶን ከም ዝዓረገ ጸብጻባት ይሕብሩ። በዚ ዘለዎ ናህሪ እንተቐጺሉ፣ ሴኔጋል ናብ ዕዳጋታት ዓለም እተቕርቦ መጠን ሰደድ ፍረ ድማ ኣብ 2025 ናብ ልዕሊ 5000 ቶን ክብ ክብል ግምታት ኣሎ። ትማሊ 1 ነሓሰ ኣብ ደቡብ ኮርያ ዝተኸስተ ክቱር ሙቐት ዝዓብለሎ ኩነታት ኣየር ኣብ ዕለታዊ ህይወት ዜጋታት ዕንቅፋት ፈጢሩ ከም ዝወዓለ ማዕከናት ዜና የቃልሓ ኣለዋ። ኣሃዱታት መጥፋእቲ ሓዊ ከተማ ሶል ኣብ ልዕሊ መንበሪ ኣባይቲ ማይ ክነጽጋ እንከለዋ፣ ነበርቲ ድማ ቬንቲሌተራት ሒዞም ክጓዓዙን ኣካላቶም ኣብ ማይ ክኣልኩ ከም ተራእዩ እተን ማዕከናት ዜና ብተወሳኺ ሓቢረን። ኣብ ከተማ ሶል ኣብ ዝተጠቕሰ ዕለት መጠን ሙቐት ካብ 39.6 ክሳብ 41.8 ዲግሪ ሴንቲግሬድ ከም ተመዝገበ ዝጠቐሱ ሰብ መዚ ምክትታል ሜትሮሎጂ፣ እዚ ኣብ ታሪኽ እታ ከተማ ዝለዓለ ምዃኑ ገሊጾም። ተኸሲቱ ዘሎ ክቱር ሙቐት ንንውሕ ዝበለ መዓልታት ክቕጽል ከም ዝኽእል እዮም ክኢላታት ሜትሮሎጂ ደቡብ ኮርያ ዝሕብሩ ዘለዉ። በዚ ድማ እቲ ሕማቕ ኩነታት ኣየር ኣብ ልዕሊ ሰብ ጉድኣት ከየውርድ ተሰጊኡ ኣሎ። ዝኸበርኩም ተኸታተልቲ፣ ዜና ኣብዚ ተዛዚሙ ኣሎ። ምስ ተረፉ መደባትና ሰላም። ሰላም፣ ከመይ ጸኒሕኩም ክቡራት ተዓዘብትና? ዕለታዊ ዜና ስፖርት እንሆ። ውድድር ሻምፒዮን ሱፐር ዲቪዥን ኤ ሎሚ ሓሙስን ሰንበትን ብዝካየድ ናይ መወዳእታ ግጥማት ካብ ካልኣይ ክሳብ 10ይ ተርታ ዝሕዛ ጋንታታት ከፍልጥ እዩ። ሻምፒዮን ሱፐር ዲቪዥን ኤ ኩዕሶ እግሪ ዞባ ማእከል ሎሚ ሓሙስ ድሮ ተጀሚሩ ብዘሎ ሰለስተ ግጥማት ካብ ፍርቂ መዓልቲ ኣትሒዙ ጋንታታት ኣርባዕተ ኣስመራ ኣንጻር ቲራቮሎ፣ ሰገን ኮንስትራክሽንን ኩባንያ ሰምበልን ኣስመራ ቢራ ድማ ምስ ኣልታሕሪር ብዘካየድኦ ጸወታታት ቀጺሉ ክውዕል እዩ። እዘን ጋንታታት በዚ ዘካየድኦ ውድድራተን ናይ 2017-2018 ውድድረን ክዛዝማ እየን። ኣብዚ ውድድር ብዘይካ መሪሕነት ዝሓዘት ቀይሕ ባሕሪ ተዘይኮይኑ ካብ ካልኣይ ክሳብ 10ይ ዘሎ ደረጃታት ዝሕዛ ጋንታታት ብዘካየድኦ እንኮ ጸወታታት ከፍልጣ እየን። ስለዚ ኣብ መንጎ ንኻልኣይ ደረጃ ምሓዝን ናብ ካልኣይ ዲቪዥን ንዘይምምላስን ሓያል ቅልስ ክረአ ትጽቢት ይግበር። ክሳብ ሕጂ ኣብ ዝተኻየደ 17 ግጥማት ቀይሕ ባሕሪ ብ45 ነጥቢ፣ ኣዱሊስ 41፣ ደንደን 39፣ ኣልታሕሪር 23፣ ኣስመራ ቢራ 22፣ ኩባንያ ሰገን 16፣ ሰገን ኮንስትራክሽን 15፣ ገዛ ባንዳ 14፣ ቲራቮሎ 12፣ ኣርባዕተ ኣስመራ 11 ነጥቢ ብምውህላል ካብ ቀዳማይ ክሳብ 10ይ ደረጃታት ሒዘን ኣለዋ። ንመበል 17 ግዜኡ ዝካየድ ዘሎ ቱር ኩንጋይ ሌክ ትማሊ 10ይ መድረኹ ኣሰላሲሉ ነይሩ። እዚ ዝስዕብ ውጽኢት ድማ ተረኺብዎ። ተቐዳደምቲ ኣብዛ ናይ ትማሊ መድረኽ ካብ ሚንኩዊን ተበጊሶም ኣብ ተንገር ደዘርት ዝተዛዘመ ናይ 124 ኪሎ ሜትር ውድድር እዮም ኣካይዶም። ዱሰን ራጆቪች ካብ ጋንታ ኣድያ ሞቢል ድማ ንዝተመደበ ርሕቀት ብ2 ሰዓት 41 ደቂቕን 51 ካልኢትን ብምዝዛም ተዓዋቲ መድረኽ ኮይኑ። ኤርትራዊ ተቐዳዳማይ ጋንታ ኢንተርፕሮ ስትራደሊ ተስፎም ዑቕባማርያም ግዜ ከይከሰረ መበል 45 ደረጃ ሒዙ። ኣብ ናይ ግዜ ውድድር ህርናን ኣጉየር ካብ ጋንታ ማንዛና ፖስትፖን ብ35 ሰዓት 32 ደቂቕን 47 ካልኢትን መሪሕነቱ ዓቂቡ ይርከብ። ኣብ ናይ ነጥቢ ውድድር እውን ሉካ ፓቾኒ ብ88 ነጥቢ ቀጠልያ ማልያ ካብ ዝባኑ ኣይኣለያን። ህርናን ኣጉየር ኣብ ናይ ዓቐብ ውድድር እውን እንተኾነ ብ33 ነጥቢ ጻዕዳ ነጠብጣብ ዘለዋ ማልያ ለቢሱ ዘሎ እዩ። ኣብ ናይ ጋንታ ውድድር ድማ ኣብ ናይ ግዜ ውድድር ብመንገዲ ኣባላታ ንቐዳሞት ደረጃታት ሒዛ ሒዛ ዘላ ማንዛና ፖስትፖን ብ106 ሰዓት 43 ደቂቕን 34 ካልኢትን መሪሕነታ ዓቂባ ትርከብ። ኤርትራውያን ተቐዳደምቲ ጠርኒፈን ዘለዋ ጋንታታት ባይክ ኤድን ኢንተርፕሮ ስትራደልን ድማ 9ይን 10ይን ደረጃ ሒዘን ኣለዋ። ሰኔጋላዊ ከፋፋሊ ቺኮ ኮየተ ካብ ዌስትሃም ናብ ክሪስታል ፓላስ ብ9.5 ሚልዮን ፓውንድ ተሰጋጊሩ። ፓላስ ንኮየተ ናይ 4 ዓመታት ውዕል ብምእታው ከም ዘሰጋገረቶ እያ ብወግዒ ገሊጻ። ንሃገራዊት ጋንታ ሰኔጋል ኣብ ናይ ሎሚ ዓመት ውድድር ዋንጫ ዓለም ክውክል ዝኸኣለ ኮየተ ኣብ 2014 ካብ ቤልጂማዊት ክለብ ኣንደርለኽት ናብ ዌስትሃም ድሕሪ ምስጋሩ ኣብ ዝተሰለፎ 129 ግጥማት 12 ግዜ ኩዕሶ ኣብ ሰኪዐት ኣንከባሊሉ እዩ። ኣዝየ ተደሲተ ኣለኹ። ብዙሕ መዓልታት ዝወሰደ መስርሕ እዩ ነይሩ። ክግዕዘሉ ዘለኒ ልክዕ ግዜ እዩ፣ ምኽንያቱ ሓድሽ ብድሆ ስለ ዘድልየኒ። ምስ ዌስትሃም ጽቡቕ እዋን የሕሊፈ፣ እንተኾነ ግን ናይ ፓላስ ፕሮጀክት ስለ ዝመሰጠኒ ኣበርክቶይ ክህሉ ደልየ ኣለኹ ብምባል ድማ ንምስጋሩ ብዝምልከት ገሊጹ። ዝሓለፈ ወቕቲ ኣብ ቀዳሞት ናይ ፕሪምየር ሊግ ጸወታታት ኣሰካፊ ውጽኢትን ደረጃን ሒዛ ዝነበረት እሞ ድሕሪ ምምዛዝ ኣሰልጣኒ ሮይ ሆዲሰን ቅልጡፍ ምምሕያሽ ብምርኣይ ኣብ ውድድር ፕሪምየር ሊግ ክትሰርር ዝኸኣለት ክሪስታል ፓላስ ነቲ ምስ ጀርመናዊት ክለብ ሻልከ ብዘይምስምምዑ ኩንትራቱ ወዲኡ ዝርከብ ትስፉው ኣካፋሊ ማክስ ሜየር እውን ብናጻ መስርሕ ምስጋር ከተጉዕዞ ተቓሪባ ምህላዋ ይግለጽ። ኣርጀንቲናዊ ኣጥቃዓይ ጎንዛሎ ሂጉዌን ካብ ጁቬንቱስ ናብ ኤሲ ሚላን ክሰጋገር ከም ዝተሰማምዐ ተገሊጹ። ምስ ምምጻእ ሓሙሽተ ግዜ ተሸላሚ ባሎን ዲኦር ሮናልዶ ኣብ ጁቬ ቦታ ክህልዎ ከም ዘይኮነ ኣቐዲሙ ዝተነግረ ሂጉዌን ናብ እንግሊዛዊት ክለብ ቸልሲ ክሰጋገር ትጽቢት ኣብ ዝግበረሉ ዝነበረ ህሞት ጁቬንቱስ ንመስርሕ ቦኑቺ ናብኣ ንምምላስ ክሰልጣ ነዚ ተጻዋታይ ናብ ኤሲ ሚላን ክሰጋገር ከም ዘእመነቶ እዩ ዝግለጽ። ሂጉዌን ንሓደ ዓመት ኣብ ኤሲ ሚላን ከገልግል 18 ሚልዮን ዩሮ ልቓሕ ክኽፈሎ ምዃኑ ክግለጽ እንከሎ፣ ኢጣልያዊ ተጻዋታይ ጁቬንቱስ ማቲያ ማልዳራ ድማ ብመልክዕ ቅያር ናብ ኤሲ ሚላን ኣምሪሑ ኣሎ። ሓደ ካብ ወሰንቲ ተኸላኸልቲ ሃገራዊት ጋንታ ኢጣልያ ዝኾነ ሊዮናርዶ ቦኑቺ ዝሓለፈ ዓመት ምስ ጁቬንቱስ ምስምማዕ ስኢኑ ናብ ኤሲ ሚላን ተሰጋጊሩ ድሕሪ ምጽናሕ፣ ንምምጻእ ሮናልዶን ምጉልባት ዓቕሚ ጁቬንቱስን መዚኑ ናብታ ሽዱሽተ ግዜ ሰሪኣ ኢጣልያ ክዕወተላ ዝኸኣለ ጁቬንቱስ ተመሊሱ ክጻወት ተሰማሚዑ ኣሎ። ንመድረኽ ሰሪኣ ኢጣልያ ንዝሓለፈ 7 ዓመታት ኣከታቲላ ብምዕዋት ፍጹም ዓብሊላቶ ዝጸንሐት ጁቬንቱስ፣ ነዚ ዓብላልነታ ናብ ኤውሮጳዊ መድረኽ ንምስግጋር ኣብ ትጽዕረሉ ዘላ ግዜ፣ ንሮናልዶ ብ100 ሚልዮን ኤሮ ኣፈሪማ ዝመጽእ ዓመት ኣብ ግጥም ቻምፒዮንስ ሊግ ኤውሮጳ ተወዳዳሪት ጋንታ ክትከውን ልዑል ትጽቢት ተነቢርላ ኣሎ። ክቡራት ተዓዘብትና፣ ዕለታዊ ዜና ስፖርት ኣብዚ ይፍጸም። ትካል ናይልሳት ንጹርነት ፈነወ ንምርግጋጽ ካብ 30 ሓምለ 2018 ሓፈሻዊ ጽገና ከካይድ ስለ ዝኾነ፣ በዚ ኣገልግሎት እዚ ፈነወና እትከታተሉ ተዓዘብቲ ፈነወ ከቋርጽ ተኽእሎ ከም ዘሎ ኣብ ግምት ብምእታው፣ በዚ ዝስዕብ ተወሳኺ ትሕጃ መስመር ፈነወና ክትዕዘቡ ከም እትኽእሉ ንሕብር። ፍሪኩዌንሲ 12380፣ ፖላሪቲ ሆሪዞንታል፣ ሲምቦል ሬት 27500፣ FEC 3/4። ኣገልግሎት ቴሌቪዥን ኤርትራ።